ዝብል حدش ቤተክርስቲያን ትግራይ ኣብ ሚላኖ ጣልያን እናተመረቀ ክቡራት ተዓዘብትና ሓድሽ ቤተክርስትያን ኣብ ሚላኖ ጣልያን ቤተክርስትያን ትግራይ እንትብረኽ ኢና ንዕዘብ ዘለና ብጣዕሚ ደስ ዝብል ስነ ስርዓት ኣቀባብላ ህዝቢ ዘሎ ህዝቢ ትግራይ መቸም ኣብ ዓድና ሃገረ ትግራይ ክትነፅ ኮላ ኣብ ኤውሮጳ ንነብርካ ቤተክርስትያን ትግራይ እንዳመስረትና ኢና ንኸይድ ዘለና ንስተኸቲልኩም ክትስዕቡና ኣብ ካልእ ኤውሮጳ ዘለዉ ኩለናትን ቤተክርስትያን ክውንና በዚ መልእኽትና እናሓለፍና ኣብዚ ቤተክርስትያን ናይ ብጣዕሚ ደስ ዝብል ከዓ ናይ ያሬድ ቅዱስ ያሬድ ቤተክርስትያን ታሪክና ክሰርቆ ተንኩሕቲ ሓይሊ ሰርቆ ዝፈተኑ ናይ ቅዱስ ያሬድ ቤተክርስትያን ናይ ቅዱስ ያሬድ ኣለና ማለት እዩ ታቦት ናይ ቅዱስ ያሬድ ታቦት ናይ ኣቡነ ኣረጋዊ የእቲና ንርከብ ኣለና ስለዚ ታሪክካ ምዕቃብ والله تقراوي تاريخ كم ترى بالك بتعمل دز بالله بحجي ساعات بتقسم تقراي ونينا كنت تابوت قبلنا نركب تابوت ناي قدس ياريد تابوت ناي أنا رجعوا تابوت علمنا بتعمل دز تقراي بحدش بس بحدش وقت المجنة ታቦት ይዘውር ዘሎ ሚላኖ ጣልያን ዞና ላምብራቴ كل معلتي تقراوي تحبسن نوار ميلانو كباريان زلو
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡር አባታችን መልአከ ኃይል ቆሞስ አባ ዮናስ ናይ ፓርማ ቅድስት ኪዳነ ምሕረት ዋና አማሓዳሪ፣ ክቡር አባታችን አቦና መልአከ ብስራት ቆሞስ አባ ገብረ ሚካኤል ናይ ካህናት ኩልኩም ናይ ቤተ ክርስቲያን ዝኾንኩም አቦታት እነታት ይቅርታ ሓንቲ ተሳሒተን ኩልኩም እግዚአብሔር እዚ በረከት ዝረኸብኩምና ብክቡር አቦና ብመልአከ ብስራት ቆሞስ አባ ገብረ ሚካኤል ናይ ቅድስት ሥላሴ ዋና አማሓዳሪና ኩልኻትኩም እዚ ዘለኹም ድማ ናይ እግዚአብሔር ቤተሰብ ዝኾንኩም እግዚአብሔር ላፍቲ ሰዓት እዚ ኣብቲ ዕለት እዚ ዘብፅሐና ክብሪ ምስጋና ይብፅሕዮ። ሁላችሁም እግዚአብሔር ዕልልኩም አመስግኑ። በረከት ናይ እግዚአብሔር ቤተሰብ እዚ ናይዙ ብርና ሰንበት ትምህርት ቤት ኣለዉ ንሳቶም መዝሙር ካብረውና እዮም ናባቶም ክወስደኩም Bye.
Happy